ዝኸበርክንን ዝኸበርኩምን፣ በዛ ዕዝዝቲ ዕለተ በዓል ሃገራዊ ናጽነት 2020 ንመላእ ህዝቢ ኤርትራ ኣብ ውሽጥን ወጻእን ዮሃና። ምስናይ እቲ ዘንጸላሉ ዘሎ ለበዳ ኮሮና፣ ንትእምርትን ድምቀትን ናይቲ በዓል ተባላሒቶም መሰናድኦታት ንዝወደቡን ኣበርክቶ ዝገበሩን ኮሚሽን ባህልን ስፖርትን ኩላቶም ካልኦት ሰባትን ልዑል ምስጋና። ዝኸበርክንን ዝኸበርኩምን፣ ለበዳ ኮሮና ብኸመይ ካበይ ከ መጺኡ ዝብል ኣከራኻሪ ሕቶ ብጎኒ ኣጽኒሕና፣ እዚ ኣብ ታሪኽ ሰባት መዳርግቲ ዘይርከቦ ኣብ 21 ክፍለ ዘመን ስነ ፍልጠት በሪኽ ቦታ ኣብ ዝሓዘሉ መዋእል ዘጉሂ ህልቂት ሰባት ዘኸትል ዘሎ ሃንደበታዊ ሓደጋ ወይ ስግኣት ናይ ተበራበር ጻውዒት ስለ ዝኾነ፣ ከም መለበሚ ዕድል ወሲድና ፍልጠትናን መረዳእታናን እናዕሞቕና ማዕረ ማዕሪኡ ንመጻኢ ዘማዕዱ ጎደናናን ኣከያይዳናን ከነመዓራሪ እዋኑ እዩ። ካብ ፈለማ እቲ ለበዳ ዘንጸላለወሉ ዝፍለጥ ይኹን ክፍለጥ ዝኽእል ስለ ዘይነበረ፣ ድሩትነት ዓቕምና እውን ተገንዚብና፣ ብዘይካ ረጋጢ ምክልኻል ኣማራጺ ስለ ዘይነበረ፣ ዘድሊ ስጉምትታት ተወሲዱ። ዛጊት እቲ ካብ ክዳን ዝተላብዐ ሕማም ወሺብካ ንምሕጻብን ዝተተናኸፈ ኣሰር ንምቁጽጻርን ዝተኻየደ ጻዕሪ ሓይሊ ዕማም ጥዕና ኣፈናዊ ውጽኢት ተረኺብዎ ኣሎ ክበሃል ይከኣል። እቲ ብድሆ ዶብን ሓጹርን ዘይብሉ፣ ብናይ ሓጺር እዋን ትዕዝብቲ መደምደምታ ክግበረሉ ናይ ዘይከኣል ለበዳ ትንግርቲ ወይ ምስጢር ስለ ዝኾነ፣ ንኣተሓሕዝኡ ዝምልከት ኣፈናዊ መበገሲ መርሓ ጎደናና፣ ቀዳማይ፣ ጠመተና ኣብ ናይ ሓዋሩ ናይ ምክልኻል ብቕዓትና ዝድልብን ዘሐይልን ጻዕሪ ከድህብ ወይ ከተኩር። ካልኣይ፣ ፈለማ ብቕምሶ ሰረተ ሓበሬታ ካብ ምውህላል ጀሚርካ ንሓዋሩ ናይ መላእ ህዝቢ ኣብ ውሽጥን ወጻእን መርመራ ዝሽፍንን ብቐጻሊ ዝከታተልን መስርሕ ምምዕባሉ። ሳልሳይ፣ ዝኾነ ካብ ግዳም ንውሽጢ ይኹን በንጻሩ ዝግበር ምንቅስቓስ ሰባትን ካልኦት ኣስገርትን ኣጥቢቕካ ምቁጽጻር። ራብዓይ፣ ናይ ምርምር ትካላትናን ላቦራቶሪታትናን ዓይነታዊ ዕብየትን ዝርግሐን ክብ ምባል። ሓምሻይ፣ ውዳበን ዝርግሐን ዕጥቅን ኣካላት ኣገልግሎት ጥዕና ምሕያል። ሻድሻይ፣ ልዕሊ ዝኾነ ካልእ ግምታት ወሳኒ፣ ብቑዕን ዘድምዕን ሞያዊ ጸጋ ሰብና ምምዕባል። ሻውዓይ፣ መድሃኒትን ጥዕናዊ መሳርሕን መሳለጥያታትን ናይ ምፍራይ ዓቕምና ምምዕባል። ሻምናይ፣ ምስ ዝተፈላለየ ናይ ወጻኢ ትካላትን ክእለታትን ሞያዊ ምትሕግጋዝ ምዕባይ ዘጠቓልል እዩ። እዚ ክትብሎ ቀሊል ዝመስል ግዜን ጸጋታትን ዝሓትት መርሓ፣ ንምህብታሙን ብተተግባሪ ውጥናት ምሕሳኑን ሓደ ካብ ኣገደስቲ ናይ መጻኢ መኸተና እዩ። ሓይሊ ዕማም ጥዕና ስለቲ ዝፈጸሞ ተልእኾ እናመስገንኩ፣ ንዝኸበደ ቀጻሊ መኸተ ኣሳልጦ እብል። ዝኸበርክንን ዝኸበርኩምን፣ ኣብዚ ንምክት ንስጉም ንብለሉ ዓመት፣ ለበዳ ኮሮና ይኹን ለበዳ ኣንበጣ ምስ ናይ ካልኦት ለበዳታት መኸተና ካብ መኸተ ንልምዓት ፈሊኻ ዝረአ ኣይኮነን። ኣብ ናይ 2018 2019 መዓልታት ናጽነት ዝተጠቕሱ ልምዓታዊ መደባትን ቀዳምነታትን ንመወከሲ ወይ ንመዘከሪ ኣብ ታሕቲ ከም ጥብቆ ኣስፊረዮም ኣለኹ። ምስ ክስተት ሓደጋ ኮሮና ብፍሉይ ግን ንገስጋስ ልምዓታዊ ፕሮግራማትና ከም ንቡር ከነሰላስሎም ዘይኮነ፣ ምስ መጠን ናይቲ ብድሆ ኣሳጉማና ዓጸፋ ኪዛይድ ስለ ዘለዎ፣ ምስ ኣዝመራ 2020 ናህሪ ንምውሳኽ ንነጣጠፍ ኣለና ክበሃል ይከኣል። ቁም ነገሩ ዘላቒ ጥሙር ዓጸፋ መኸተን ዓጸፋ ስጉምትን እዩ። ዝኸበርክንን ዝኸበርኩምን፣ ኣብ ዝኾነ ምዕሪት ረቋሒ ዘቤታዊ ልምዓት መኸተ ወሳኒ ስለ ይኹን እምበር፣ ኣገዳስነትን ጽልዋን ዞባውን ዓለማውን ምዕባሌታት እውን ብልዑል ተገዳስነት ኣብ ግምት እነእትዎም ረቋሒታት እዮም። ንርዱእ ኣገዳስነቱ ጥጡሕ ዞባዊ ናይ ምክብባር ሓቀኛ ሽርክነት ሃዋሁ ንምፍጣር ካብ እነካይዶ ንጡፍ ጽምዶታት፣ ኣብ ናይ ቀረባ ጎደቦና ምስ ዝምዕብሉ ዘለዉ ኩነታት፣ ናይ ዝሓለፈ ክልተ ዓመታት ተመክሮን መጻኢ ሲናርዮታትን ብወድዓውነት ገምጊምና፣ ብዝሓየለ ንምንቅስቓስ እውን ተተሓሒዝናዮ ዘሎና ጉዳይ እዩ። ምስ ለበዳ ኮሮና ዝያዳ ጓሊሑ ዝረአ ዘሎ ምዕባለ ግን፣ ኣብ ዘቤታውን ዞባውን ኩነታት እውን ኣገዳሲ ጽልዋ ዝህልዎ ዓለማዊ ምዕባሌታት እዩ። ታሪኽ ዝመሃረና፣ ናይ ልዕሊ ሰለስተ ወለዶታት መስዋእቲ እውን ዝኸፈልናሉ ናይ ዝሑል ኲናት ዛንታን እንኮ ቀጽራዊ ዓለማዊ ስርዓት ክውን ንምግባር ዝተኻየደ ናይ ከንቱ ህቀናታትን ኣብ ማህደር ዝኽርታትና ዘሎ እዩ። ሓደ ካብ ኣቓልቦ ዝስሕብ ፍሉይ ናይ ለበዳ ኮሮና ተርእዮ ግን፣ እቲ ኣብ ኣዝዩ ሓጺር እዋን ኣኸቲልዎ ዘሎ ቁጠባዊ ዕንወትን ስምብራቱን እዩ። ምቅላዕ ሰንኮፍነት ዓለማዊ ስርዓተ ቁጠባ እውን። ኣብዚ ዝሓለፈ ልዕሊ 100 ዓመታት ፍሑኽ ወይ ፈኸም እናበለ ዝማዕበለ ቁጠባ ምውቕቓዕ ዝፈጠሮ ናይ ቦርሳታት ወይ ስቶክ ዕዳጋታት ዘኸተሎ ምሕምሻሻት ከይተኣረመ፣ ድሕሪ ካልኣይ ኲናት ዓለም እቲ ስርዓትን ዘሰነዮ ትካላት ሓረጣን ዝምታን እናተራቐቐ እዩ መጺኡ። ኣብ ዝሓለፈ 70 ዓመታት ብዝገፍሐ፣ ካብኡ ናብኡ ኣብዚ ናይ ቀረባ 30 ዓመታት ኣብተን ዝማዕበላ ኢንዱስትርያውያን ዝበሃላ ሃገራት፣ ኣብ ኣሜሪካን ኤውሮጳን ብቐንዱ፣ ናብ ቻይና ፍሉይ ጠመተ ተገይሩ፣ ቀዳማይ፣ ሕሱርን ብብዝሕን ዕቑር ክኢላዊ ጉልበት ስለ ዘሎ፣ ካልኣይ፣ ጸዓት እውን ብተዛማዲ ሕሱር ስለ ዝኾነ፣ ሳልሳይ፣ ሃልኪ ወይ ዓይነት ህይወት ቅርጡው ስለ ዝኾነ፣ ራብዓይ፣ ፖለቲካውን ማሕበራውን ርግኣት ስለ ዘሎ፣ ሓሙሻይ፣ ቻይናውያን ሓይሎም ኣብ ምቕዳሕ ወይ ምኹባይ ጥራይ ስለ ዝኾነ ብዝብል እምነት፣ ባንካታቶምን ናይ ርሾ ወይ ስቶክ ዕዳጋታቶምን ብማዕዶ ክቆጻጸሮ ይኽእል እዩ ካብ ዝብል የዋህ መረዳእታ፣ ናይ ምስናዕ ኢንዱስትሪታቶም በብቑሩብ ንቻይና ኣስጊሮሞ። ንብልጫታታን ነቲ ዕድልን ተጠቒማ፣ ቻይና ኣብ ውሽጢ 70 ዓመታት ናታ መሰረት ኢንዱስትሪን ቴክኖሎጂን ፍልጠትን ኣማዕቢላ፣ ቀዳማይ መወዳድርቲ ዘይብሉ ቁጠባ ነዲቓ። እዚ ሓቂ እዚ ብኽዉን ኢንዱስትርያዊ ውጽኢት ቻይናን ካልኦት ጎብለላት ቁጠባን፣ ጥቕሉል ዕዳ ኣሜሪካ ንቻይና፣ ሚዛን ንግድ ቻይናን ኣሜሪካን ጥራይ ዘይኮነ፣ ብመጻኢ ወድዓዊ ኣንፈታት እቲ ቁጠባታት እውን ዝምስከር እዩ። እዚ ሕጂ ኣብ ክስተት ለበዳ ኮሮና ዝቕልቀል ዘሎ ምፍሕፋሓት ከኣ ዕላመት ወይ ሲምፕቶም ናይቲ ኣብ ክልተ መዋእላት ዝተጠራቐመ ኩነት ዓለማዊ ስርዓተ ቁጠባ እዩ። ዝምድናታት ናብ ከመይ ገጹ ክምዕብል እዩ? መኣዝን ቻይና ናበይ ገጹ እዩ? ሲናርዮታት ናይቲ ምዕባሌታት ዘቤታውን ዞባውን ጽልውኡ እንታይ ክኸውን ይኽእል? ስምብራታቱ ቀሊል ስለ ዘይከውን፣ ናብ መደምታታት ከይተገርካ ዕቱብ ምክትታልን ወድዓዊ ገምጋማትን ድልውነትን ዝጠልብ ጎሲኻ ዘይሕለፍ ብድሆ እዩ። ዝኸበርክንን ዝኸበርኩምን፣ ምምካትን ምስጓምን ንቕሓትን ድልውነትን ይሓትት። ኣብዚ ሓጺር መኸተ ለበዳ ኮሮና ዝተመስገረ ንቕሓትን ሱታፌ ህዝቢ ኣብ ልምዓትን ዘሐብንን ውሕስነት መጻኢ መኸተን ገስጋስን እዩ። ሓይልታት ምክልኻልን ፖሊስን ጸጥታን ኣብ መኸተ ወራር ኣንበጣን ለበዳ ኮሮናን ልምዓትን ብትግሃትን ተወፋይነትን ዝዓመምዎ ተልእኾታት ምስክርነት ሕድሮምን ድርዒ ርእሰ ምትእምማንን እዩ። ኣብ ወጻኢ ናይ ዘለዉ ዜጋታት ምሕዝነታዊ ወፈያታትን ሓልዮትን ኣገናዕ ዘብል እዩ። ምስዚ ኩሉ መዘና ዘይርከቦ ጸጋታት ከኣ ዘይከኣል ኣይክህሉን እዩ። ናጽነትናን ልኡላውነትናን ንዘለኣለም ይከበር። ብሩኽ ዒድ ኣልፈጥር፣ ጥሉል ኣዝመራን ክራማትን፣ ክብሪ ንሰማእታትና፣ ዓወት ንሓፋሽ።